ሰላም። ኣብ ናይ ሎም መደብና ካብ ንሪኦ ከቢል ንዑ ንውልቂ እየ ክሳይ ኢልዮ። ከምኣ እንድሕር ኮይና፣ ከምዚ ካልእ እንድሕር ተረዲኣትኩም፣ ካብ ልቢ ይቕሬታ፣ በቃ፣ ሶሪ። I'm not meant to say ንዓኹም ማለት ኣይኮነን። ከምኡ እንድሕር ተረዲእኩም፣ ንዓኹም ኣይኮንኩም እብለኩም ኣለኹ። ማለት እዩ። ማለት ሲ፣ ሰብ ንስኻ ንዓና ሰባት ክትፈጥረና ኣይትኽእልን ኢኻ። ማለት ከም ብናትካ ጽልዋ። የለን። 80% ናብ ጅባኹም ቁሑም። 1500 ጌርኩም ሸርፊ፣ መንእሰይ ኤርትራ ሓዳሩ ከይገብር፣ ናብርኡ ከይገብር ተሳቒዩ። ከምኡ እውን እዚኦም ጥራይ ኣይኮኑን። ንዓኺ ዶ እዚ በዚሑኪ? ኣብዚ ልበይ ኣነ ሕሸኪ፣ ናተይ ሕሸኪ። እምበይትኻ ኣለትካ፣ እምበይትኻ ኣለትካ። ቁሚ ላዛኺ ምውዓለይ ምሳኺ ምሕዳረይ ምስ እዛ ልበይ ጨዲደ ክበኪ። እዚኦምን ከምኡውን እዚኦም እውን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ እውን ብጣዕሚ ደስ ዝብሉን ዘዘናግዑን ቪድዮታት ሒዘ ተመሊሰ መፅየ ከች ኢለ እኒኹ። ካባኹም ዝፅበ ላይክ ምግባር እዩ። ላይክ ግበሩ፣ ክፅበየኩም እየ። ላይክ ግበሩ ደቂ ዓበይቲ። ላይክ ዝገበርኩም ድማ ሰብስክራይብ ምግባርኩም ኣረጋግፁ። ሕዚ ናብ ዘዘጋጀኹም ቪድዮ። ክትደክም ኣለካ፣ ብዙሕ ነገር ክትሓልፍ ኣለካ። ነዚ ኩሉ ምስ ሓለፍካ ግን ድሕሪ ናይ ብሓቂ ራኢ ኣለካ ኮንካ ደይብጻሕ ነገር የለን። ብባህረይ ከምቲ ዝበልኩኻ ቁሩብ ምሻሎ ምጽዓር እፈቱ እየ። እዋ። ይግበሮ ይግበሮስ ከምዚ ክሓስቦስ ክገብሮ ኣለኒ እየ ድብል። ሕጂ ትሓስቦ ክትገብሮ ከም ትኽእል እንድሕር ዳ ብጽሓዮ ኣይትብጽሓዮስ ሕንጻጽ ክህልወካ ኣለዎ። ኣነስ ኣብዚ ሕንጻጽ እዚ ክበጽሕ ብጻሕ ኣይትብጻሕ ናይ ፈጣሪ ጉዳይ። እዋ። ምሽ ሓቀይ ተፋ ሓወይ? ልክዕ ኣነ ግን ሰብ ሓስብ እግዚኣብሔር እወ፣ ይፍጽም። ኣነ ግን ነተን ስካላ ምድያብ ኣየዕርፍን። እወ። ሕጂ በተን ስካላ ተልካ ከኣ ካብቲ ዝነበርኩዎ እንድሕር ደኣ ሓሲብካ 100 ድኾን ኣስካላ ደይበ ኣለኹ። ናብራይ ርጉእ እዩ። እግዚኣብሔር ይመስገን ደቀይ ጽቡቕ እዮም ዝዓብዩለይ። ከመይ ውዒልኩም እዞም ኣሕዋተይ? ንዓና ድያ? ዓይንና ኣይርእየንን ኬኮ። ኤይ፣ ኣታ ሕብሪ እውን እኮ መልሲ እዩ። ዓዲ ንዓና ይመስለና። ዋይ፣ እቲ ናትኩም መዓልኩም ምባል ከ ሕብሪ ወይ ሽም ኣለዎ ድዩ? እዞም ኣሕዋተይ ስለ ዝበልክና ኢና። እንታይ ደኣ ክብለኩም? ኣኮታተይ? ገደደ። ዋይ፣ ንስኻትኩምስ ገለ ክትዛረቡ ኢኹም። እዞም ደቀይ እምበር ትብላና። ኢሂ፣ ኣነ ድየ ወሊደኩም? ኪዱ እተን ዘወለዳኹም ከምኡ በላኹም። ወላ እዋ ጎረቤትና ካብ ማማ ዝብላ ኣይትፈቱን። እዋይ፣ ኣቱም ኣሕዋተይ ኣሰንቢደኩም ዶ? መዓት ጸሊኦኩም ኮይነ። ግን እታ እርጋንሲ ኣብዛ ጥቓይ ክትቀርብ ኣይደልን እየ። እዞም ደቀይ ስለ ዝበልክና ናኸ ንእሳ ዲኽን እሞ? ዋ፣ ኣይ ከምኣ ገይረ ሳላ ዝኸድኩ እንደ ክሳዕ ሕጂ ጸኒሐ ደለኹ ግዲ። እምበር መሳቶይ ደኣ ምርኩሶምን እግሮምን እንድዮም ምፍልላይ ስኢኖሞ ደለዉ። ኣየ፣ ኣየ። ብቐዳማይ እንድያ ሓንቲ ምለሰ ትበሃል መሓዛይሲ ነቶም ደቃስ፣ "እንተ ተቐንዝየ እምበር፣ እንተ ተቐንዝየ እምበር፣ ተቐንዝየ እምበር" እናበለት ተኻኽ ኣቢላቶ። እቶም ደቃ ከዓ ተሸጊሮም፣ "ምስ ኣደይ ኣብ ምንታይ ከ እዩ ክደርዝዋ እንድዮም ደልዮም ኣእጋራ? ኣብ ምንታይ ከ እዩ ድሕመክ ደሎ? እስከ ንገርና።" ነቲ እግራ ከይትህቦም እንድያ፣ ነቲ ምርኩሳ ከምዚ ገይራ ከብል። ኣይታርገን እንድያ ጸልያታ፣ ጸልያታ እንድያ። ዓይነይ እንድያ ኣብይወን። ኣይ፣ ልቢ እውን ኣይገደፈን። ግንሲ ዓይንኻ ተኣብዩካ ስምካ ኣይኮንካን ትጋገ። ክንደይ ትዛረብ እዛ ሰበይቲ ደልኩምኒ? ዋላ ንሕና ሰናፋት ኣይኮናን። እወ፣ ሰናፋት ትመስሉኒ ኢኹም። ኣነ ካብዚኣ፣ ኣብዛ ንምብራቕ ትጥምት ሪስቶራንት ተደላትኩም በዚኣ፣ ኣብኣ እየ ትሰርሕ ዘለኹ። ናይ ጽሬት ሕጂ እየ ጀሚረ። ሕጂ እየ ጀሚረ እዞም ኣሕዋተይ። ንሕና ካብዛ ድኳን መራኸቢትና ኮይና እምበር፣ ኣነ ኮለል ኢለ ይሽቅጥ። ኣነ ኸኣ ይመስል። ዋይ፣ እሞ ትምህርትሲ ቀያሕ ወረቐት ሂብኩማ ኢኹም። ንፋዓትና፣ እንተ ሓመቕና ቀዳማይ ዩኒት ንወጽእ ኢና። እንተ መዓረይ፣ ይሕሶ ተብሉኻስ ከመይ ዲኻ ትሕሶ? እንተ ነፊዕኩም ከ፣ እቲ ናይ ዩኒቨርሲቲ ኸ ትምልስዎ ዶ? ክንደይ በጺሕክን ንስኽን ከ? ዋይ፣ ሓምሻይሲ ደፊነያ እየ። ብፍታዋ ኢሉ እኳ ዝጽውዓኒ ዘይብለይ፣ ብልጫ ተደይ ኮይኑ ብፍታዋ ኢሉ ዝጽውዓኒ የብለይ። ብፍታዋ ድዩ ሽምክን ብልጫ? ኣይ፣ በቲ ቀዳማይ ቀዳማይ ዝወጾ ነበርኩ ደኣ ከምዚ ሳጓ ብልጫ ኢሎምኒ እምበር፣ ኣቦይን ኣደይን እንዳሃቡንስ ፍታዋ እዩ። ፍታዋ እዩ ሽመይ። ብፍታዋ እንታይ ማለት ድዩ? ፈትየን ተወሊደን ከይኮና። ኣታ ንስኻትኩም ብነብስኹም ተዛረብቲ ኢኹም። ተዛረብቲ ኢኹም። ንሕና ኸኣ ኣነ ዓካር ንስኻ እሾኽ በሃል። ትመስሉ ኣለኹም። ትኾኑ ኢኹም በዓል እሾኽሲ። መዋዕልትና ዲኽን ካብ ሕጂ? እንታይ መዋዕልትኸ? ንጎሰ ሰሪሕኽን በዚኣ ተላግሳና መዋዕልቲ ንኸውን። ዋይ፣ ሕራይ ዞም ኣሕዋተይ። ዋ፣ ኢታ። ጋንዳ ኮይኑኩም ዘረባይ። ሎሚ ብደረጃ ዓለም ኣዛራቢ ዘሎ ፍጻመ እዚ ትሪእዎ ዘለኹም ኢሎን ማስክ መቸም ትፈልጥዎ ኢኹም። ንሃብታም ደኣ መን ዘይፈልጦ? ኣብቲ እሱ ዝውንኖ ኤክስ ሎሚ ዝጸሓፎ ጽሑፍ እዩ ኣዛራቢ ኮይኑ ዘሎ። እቲ ገንዘብ ሓጎስ ኣይገዝእን እዩ ኢሉ ዝተዛረበ ሰብሲ ብዛዕባ ምንታይ ይዛረብ ነይሩስ እፈልጥ ነይሩ እዩ። ብሕጽር ዝበለ እቲ ገንዘብ ሓጎስ ኣይገዝእን እዩ ዝብል ኣበሃህላ ደጊፍዎ ኣሎ። ኣብዚ ግዜ እዚ ካብ ዓለም እቲ ዝሃብተመ እዩ። 800 ቢልዮን ዶላር ዝወነነ ሰብ ቀዳማይ ተባሂሉ ኣብ ዓለም ኣዛራቢ ርእሲ ዝስራሓሉ ዘሎ እዩ። እሱ ገንዘብ ሓጎስ ከም ዘይገዝእ ይዛረብ ኣሎ። ኣብዚ ጉዳይ ዘለኩም ርእይቶ ሃቡ። ናተይ ርእይቶ ግን ክቡራት ተዓዘብቲ፣ ብርግጽ ገንዘብ በይኑ ጥራይ ሓጎስ ክገዝእ ኣይክእልን እዩ። ገንዘብ ሽግርካ ይፈትሓልካ እዩ። ገንዘብ ብዙሓት ጸገማት የቃልለልካ እዩ። ብሰንኪ ገንዘብ ምስኣንካ እውን ክትሳቐ ትኽእል ኢኻ። ብሰንኪ ገንዘብ ምስኣንካ ካብ ብዙሕ ነገር ክትተርፍ ትኽእል ኢኻ። ካብ ከማኻ ሰባት እውን ኣብ ብዙሕ ነገር ክትተርፍ ትኽእል ኢኻ። ግን ኣብ ውሽጥኻ ሓጎስ እንተዘይብልካ፣ ኣብ ውሽጥኻ ሰላም እንተዘይብልካ፣ ርግኣት እንተዘይብልካ፣ መንፈሳዊ ቅሳነት እንተዘይብልካ፣ ካብ ኣምላኽ ዝረሓቕካ ሰብ እንተደኣ ኾንካ፣ ገለስ ገንዘብ በይኑ ጥራይ ስለ ዝሓዝካስ ኩሉ ግዜ ሕጉስ ትኸውን ኮይኑ ኣይስምዓንን። ኣይፈተንክዎን፣ ከምኡ ኮይኑ ግን ንዓይ ይስምዓኒ። እዚ ማለተይ ገንዘብ ንኽትረክብ ክትጽዕር የብልካን ማለት ኣይኮነን። ገንዘብ ንኽትረክብ ክትጽዕር ኣለካ፣ ክትቃለስ ክትክእል ኣለካ። ኣብ ዓለም ምንባር እውን ጻዕሪ እዩ ብዓብዩ። ኣዳም ጽዒርካ ብላዕ ተባሂልካ ኢኻ ናብ ምድሪ ተላኢካ እምበር ኮፍ ኢልካ ክትበልዕ ኣይኮንካን ናብ ምድሪ ተላኢካ። ብዙሕ መሰናኽል ኣሎ፣ ንዕኡ ክትሓልፎ ክትቃለስ ክትክእል ኣለካ ማለት እዩ። ግን ብዙሕ ጸደፍደፍ ኣይትበል በቃ። እንተ ደኣ ካብ ዓለም ዝሃብተመ ሰብ ገንዘብ ሓጎስ ኣይገዝኣለይን ይብል ኣሎ ተኾይኑ፣ ንኽላገጽ፣ ንኽራስን ገለ ኣይኮነን። ማለተይሲ ከምዚ ንኽምካሕ ኣነ እኮ ገንዘብ ኣለኒ ንምባል ኣይኮነን። ካብ ተመኩሮኡ ንዕኡ ዘጋጠሞ ንዓና ዘይረኣየና ነገር እህሉ ኸውን። ብዙሓት እውን ኣብቲ ኮመንት ሃበና እቲ ገንዘብ እስኪ ክንፍትኖ፣ ክንፍትኖ ዝብልዎ ሰባት ኣለዉ ማለት እዩ። ብሕጽር ዝበለ ግን በቃ ቅልል ኢልና እዛ ዓለምሲ ምሻሎ በቃ ኖርማል ኮይና ባላንስ ኩሉ ነገር፣ ኩሉ ነገር ማዕረ ንንበር። ብዙሕ ጸደፍደፍ ኣይንበል፣ ብዙሕ በቃ ኣይንጓየ፣ በቃ ተረጋጊእና ንንበር ክብል ደሊ። ላይክ ኣይትረስዑ፣ ኣየሳእንና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ኣፍሪቃ ሰብ ውጥጠካ፣ በታ ኣዴኻ ከይትሓምም ከብድኻ ሓቂፍካ ትሓድር። በቃ ምስ ስድርኡ ዝተባእሰ ኤርትራዊ መዓት እዩ። ኪሮስ ሓሙሽተ ኣዋልድ እንዳደቀሰ፣ ወዲ ኣኮለግዛይ ካብ ጀርመን ከይዱ፣ ካብ ዓዲ እንግሊዝ ከይዱ ጓል ርእዩ ይፈልጥን እዩ። ከይትወልድ መስዋእቲ ኣሎ ጽባሕ ኢሎም። መን ክዕብየልካ እዩ? ኪሮስ ንጆን ብላ ምስ ጓሉ ከም ትድቅስ ጥራይ ክንገብሮ። ሽዑ ንሕና ሒነና ክንፈዲ ኢና። ሒነ ኣሕዋትና ግን ክንፈዲ ኢና። ንመን ከ? ብኣኹም። እታ ቃልሲ ግን ራዕ ኢላ ከም ዝመተት ይኣምነላ ይብለኩም ኣለኹ። እዚኣ መጽሓፍ ቅዱስ። በርገድ ንሓመዱ ትበሃል ከም ዘየላ፣ ከም ዘየላ፣ ከም ዘየላ ሕውስውስ ከም ዝበለት ኩሉ። ወላ ህግደፍ እኮ ሸራሙጥ ኣለዋ ምሳኹም ዝገበርናየን። ጎጆ ቀሊል ገርኩምኒ። ግደፉ ኢለኩም። ግደፉ፣ ግደፉ ይተናኽፉኒ ኢለኩም እየ። ኣብ በርገድ ንሓመዱሲ ህግደፍ ከም ዘለዋ ሸራሙጥ ከም ዝሰደድናልኩም ትፈልጡ ዶ? ብገንዘብና ከም ሰደዳ ከም ዘለዋ ምሳኹም ከ ትፈልጡ ዶ? ጫሕ ኣቢለ ከም ሰደድክወን ናብ ኣዲስ ኣበባ። ኣብዚ መጺና ቱቶ በልና፣ ተለፍለፍና፣ ገለ ዘይንፈልጥ ኢኹም ትገብሩኻ። እ? ንጭራ ባንድ እውን ክዓጽዎ ይኽእል እየ። ትተዓጾ ድዩ ትተዓጾ? ክዓጽዎ ይኽእል እየ። ከም ዘይኸቲ መንእሰይ ክገብሮ ይኽእል። ኣብታ ባርሲ ጥዋዕ ከም ዝብሉ። ጭራ ባንዲ ግን ንቕድሚት ክስጉሙ ጥራይ ኣለዎም። ካብ በርገድ ንሓመዱ ንላዕሊ ጭራ ባንዲ ክነብር ጥራይ ዘለዎም ሕብረተሰብ ኣብ ዓለም ክፉእ ሕማቕ ዘይብሎም ውሽጦምን ገሎምን ንጽባቐ ነገር በቃ ሃይ ኢሎም ዝዛረብዋ ጭራ ባንዲ ጥራይ እዮም። ካሊእ ተንኮል እዮም። እዛ መልእኽቲ ናብ ፊሊ እያ። ዝሓየለት ዝጠንከረ እዋን ኣነ የሕሊፈ እየ። ክሕልፎ እንከለኹ ከም በዓል ከማኻ ኣነ ኣሽሓት ሰሪሐ፣ ኣሽሓት ሰሪሐ ካብ ሰዓት። ኣነ ንስኻን ከኣ ሓደ ኣይኮናን። ሓደ ኣይኮናን መበሊ ምኽንያት ከኣ 99.9 ፐርሰንት ብደቂ ዓደይን፣ ምስ ደቂ ዓደይን ምስ ደቂ ከባቢየይን መተዓቢተይን ብመትከል ኣነ ማዕረ ኣይኮንኩን፣ ኣንጻር እየ ኣነ። ንስኻ ኸ ብደቂ ዓድኻን ብደቂ ከባቢኻን ብመትከል ማዕረ ኢኻ። ጀዲዳ፣ ትዕቢት ቁሩብ ተቐነስካ እዩ ጽቡቕ። ወላ ንዕቤትካ ገለ ማለት እዩ። ማለትሲ፣ ሰብ ክንስኻ ንዓና ሰባት ክትፈጥረና ኣይትኽእልን ኢኻ። ማለት ብናትካ ጽልዋ ገለ፣ ኣነ ሕጂ ከም ሓቂ ኣነ ከም ፕረዚደንት ከይሓስብ ክዛረብ ተኾይነ፣ ኣብቲ 2001 ዝግበር ነገራት፣ ዝነበረ ነገራት ካብኡ ምስ ረኣኹ ወይ ባዕለይ ባንዴራ ኣልዒለ ደኣ በቲ ዝነበረን ስምዒት ጀሚረ እምበር ንዓኻ ርእየ ከም ዘይገበርክዎ እዚኣ፣ ኣብ መስቀለይ ክምሕረልካ ክእል እየ ገለ ማለት እዩ። ከም ሰብ ግን ኣድንቐካ እየ። ንስኻ ክትገብሮ ነበርካ ገለ መለ፣ why not? ኩሉ ሰብ ኣድንቐካ ክእል እዩ ገለ ማለት እዩ። ግን ብኣነ ስለ ዝገበርኩ ከምዚ ገለ እዚ ኣይሰርሕን። ደሓን ግን ብኸምኡ ትርድኦ ተኾንካ ብኡ ትረዳእ እየ ገለ ማለት እዩ። ቀጺልካ እተን ዝሃረምካየን ካልእ ኣርእስትታት ግን ኣነ ከምዚ ስምዒት ናተይ ተረዲኤ፣ ስምዒተይ ሓቢኤ፣ ላይፍ ከፊተ ከማን፣ እቶም ንስኻ ደቂ ዓዲ ከም ዘለኻ ኣምጺኦም ኣይኮስኩስክዎም። ምኽንያቱ እንታይ ከም ዝብሉ፣ እንታይ ከም ዝብሉ ስለ ዝፈልጥ። ኩላ ተረዲኤ ግን ገዛ ከፊተ ኣነ ብዛዕባኻ ኣጀንዳ ከፊተ ከማን እስካብ ሕጂ ኣይመሓላለፍኩን ዘለኹ ማለት እዩ። ከመይ ማለት ዲኻ ሓሲብካ ሕጂ ከምዚ ንደቂ ዓድኻ ጸላእቲ ይብልካ ዶ? ከምዚ ናይ ብዓጀውጀው ትኸይድ ኣለኻ ማለት እዩ። እቲ ሓሳብካ ኦኬ፣ ብናትካ ሓሳብ ግን ናይ ብዓጀውጀው ዝኸደ ሓሳብ ከምዚ ምሻሎ። ዋዕ። ከምኡ እንተኾይኑሲ ምስ በዓል መርከብን ምስ ካልእ ክንደይ ተቃወምትን እኮ፣ ኢንተርቪው እናገበርካን ሻሂ ትሰቲ ነርካ ገለ ማለት እዩ። ስለምንታይ? ብመትከል ዘይትራኸብ ተኾንኩ ንምንታይ ደኣ ሻሂ ትሰቲ ኣለኹ? ንዓይ ከምኡ ገብር ዲኻ እንዲኻ ምስዚኦም ደቂ ከባቢኻ ወይ ድማ ደቂ ዓድኻ ኢኻ ትብሎም ዘለኻ ምስኦም ሻሂ ክሰቲ ሪኢኻ ትፈልጥ ዲኻ? ሕጂስ ኣወል እቲ ኣውራጃ ባዕልኻ ተልዕሎ ኣለኻ፣ እቲ ምጽራፍ ባዕልኻ ተልዕሎ ኣለኻ። ኣነ ወላ ሓንቲ ይብልካ ገለ ማለት እዩ። ማራ ከማን ተዓጊሰካ ስጋዕ እቲኣ ትከኣለኒ ገለ ማለት እዩ። እምበር በቲ ስኻ ዝበልካዮ ሕጂ ተዛሪበ ነይረ ተትኸውን ሕጂ ጭብጢ መርትዖ ምሃለወካ ነይሩ። ስኻ ከምዚ ኢልካ ገለ ገለ መልካኒ። ግን ክተምጽኣለይ ኣይትኽእልን ኢኻ። ኣይተጻረፍኩኻን ኣነ ገለ ማለት እዩ። ምኽንያቱ እዚ ዓብዩ እንታይ ዝመጽኣን ስለ ዝፈልጥ እምበር ጸርፊ ጠፊእኒ ኣይኮነን ገለ ማለት እዩ። ብስቕታን ብዓቕልን ከኣ ንስኻ ትገብሮን ትዛረቦን ነበርካ ሰጊረዮ ማለት እዩ። ነተን ጸላእቲ ንክትሕጉዝ ከምዚ ባርያ ገለ ገለ ትብል ነርካስ ብዙሕ ኣይገድሰንን እዩ። ግን ንስኻ ተጻረፍካ ንስኻ ትብሎ ነበርካ ግን ባዕልኻ ደበገስካዮ እዩ። ትዕቢትካ ኣቢልካ ብዝገበርካ ቅሬታ ሓቲትካ ናብ ልብኻ ተተመለስካ እዩ እምበር፣ ኣና ዝገበርክዎ ጌጋ ንዓይ ወላ ሓንቲ የብለይን። ፊልድ ተጋጊኻ፣ ከምዚኣ ተጋጊኻ ነይራ ተካልካ፣ ወላ ሓንቲ ነጥቢ ጽቡቕ ክትከረትዓኒ ትኽእል ኢኻ ገለ ማለት። ስለዚ፣ ትብሎ ዘለኻ ኣተሓሳስባ ብወገነይ ቅቡል ኮይኑ ይረኸብክዎን ማለት እዩ። እታ ፕሮፋይል ትሪኣ ዘለኻ ትርጉም ኣለዋ፣ ተረዲኻኒ? ክልቲኦም ዝፈትዎም ኣሕዋተይ፣ ዓበይቲ ኣሕዋተይ፣ ኣዕሩኽተይ፣ መማኽርተይ ድብሎም፣ እዚ ኣብርሽ፣ እቲ ሓደ ኸኣ ጆን ይበሃል። ጆን ወዲ መንደፈራ እዩ፣ ውሽጢ ሰራየ። እቲ ሓደ ኸኣ ኣብርሽ ይበሃል፣ ወዲ ሓዝሓዝ ኣስመራ ማለት እዩ። ኣነ ኸኣ ጀይነ ወዲ ትካሮ ማለት፣ ወዲ ትካሮ ጻዕዳ። ተረዲኻኒ? እቲ ሓደ ወዲ ሓማሴን፣ እቲ ሓደ ወዲ ኣነ ወዲ ኣከለ፣ እቲ ሓደ ኸኣ ወዲ ሰራየ ማለት እዩ። I have never had a, like, ንዓይ ፈላጢ ኣይፈልጥን። ኣብ ልዕሊ ማንም ኣነ ሕብረተሰብ ጽልኢ ሃልዩኒ ይፈልጥን እዩ፣ ተረዲኻኒ? እታ ደንብያ ምባል እያ፣ ማዕረ ክንዱ ክስታይ ኣቢላ ናብ ሕብረተሰብ፣ ኣነ ንሕብረተሰብ ከቢል ንዑ ንውልቂ እየ ክስታይ ኢለ እየ። ከምኣ እንድሕር ኮይና፣ ከምዚ ካልእ እንድሕር ተረዲኣትኩም፣ ካብ ልቢ ይቕሬታ በቃ፣ sorry። I'm not meant to say ንዓኹም ማለት ኣይኮነን። ከምኡ እንድሕር ተረዲእኩም፣ ንዓኹም ኣይኮንኩም ኢለኩም ኣለኹ። Very simple። ኣነ ብልዕሊ ማንም ሕብረተሰብ ጽልእን ቅርሕንትን ሃልዩኒ ኣይፈልጥን እዩ። ድሓር ከኣ ጌጋ እንድሕር ገይረ ኣነ ናብ ሃይማኖት ዶ ናብ ገለ ዶ ገለ ምኻድ ኣየድልየኩምን። ከምኡ ጌርኩም እንታይ ዓይነት መልእኽቲ፣ እንታይ ዓይነት ሪኣክት ኣመጽኩም ኣለኹ ትሪኡ? ካባይ ደይኮነ እዚ ካብቶም እስልምና ትብሎም፣ ካብቶም ደቂ ካልእ ማለት ትብሎም እዚ እንታይ ዓይነት መልእኽቲ ኣመጽኩም ኣሎ ትሪኡ ኣለኹም። ጽልኢ ኣብ ክንዲ ኣብ ጀይዳ ብውልቂ ኣነ ምስ ተጋግየ እንታይ ኣለኩም ናብ ሃይማኖት ትኸዱ? ናይ ብሓቂ ሓቅነት ተሊኩም ሲ ኣነ ምስ ተጋግየ ንዓይ እንተ ኢልኩም መጺኦም ቅተሉኒ። ዳስ እንታይ ኣለኩም ናብ ሃይማኖት ናብ ገለ ነገር ጀይዳ ብውልቂ ቢል ዶ በቃ ተወዲኣ ኣላ። ካም ምሽ ቀትለካ ትብላ ኣለኻ ሓደ ክልተ ቀትለካ ገለ ምስ ዝብለኹም ዋላ ውሽጢ ጽሑፍ ኣለኹም bring your ass that's it። ስለዚ ኣነ ኣብ ልዕሊ ማንም ሕብረተሰብ ንዓይ ፈላጢ ይፈልጠኒ ኣታ ወዲ ሽኾይ ኣነ ስጋዛ ደብለካ ኣለኹ። ዓሌትነት ኣብ ደመይ የብለይን። ኣብ ደመይስ ዓሌትነት ዝበሃል የብለይን። ተረዲኻኒ? ስለዚ፣ ከምዚ ካልእ ኣይትረድእዎ። ኣነ ንውልቁ ንክስታይ ኢለ ምስ ፊልኻ ኖርማል። ደቀይ ብሩኻት፣ ሰላም ሰላም ብሓበራ። ሙሉኣት ደቀይ፣ ወፊርኩም እተውለይ፣ ጸሓይኩም ትብረቐለይ፣ ዝነፈሰት ንፋስኩም ዝበረቐት ጸሓይኩም እግበረለይ። ኣነ ጽቡቕ ኣለኹ፣ በጀካ ናፍቖትኩም ብሓበራ፣ ብሓበራ ደቀይ፣ ደቀይ ብሩኻት። ከምታ ካይዳኹም ኣማልሳኹም፣ ደሃይኩም ኣይተሓባእ። ቀጻሊ ቪድዮ ንራኸብ። ተሓናኹኑለይ፣ ሰላም ቐኑለይ። ላይክ ዘይገበርኩም ላይክ ግበሩ። ፒስ።